ሰላም ተኸታተልቲ መደብ ኤኬ ድሮይድ፣ ከመይ ጸኒሕኩም? ሎም መዓንቲ ሓንቲ ቪድዮ ሒዘልኩም መፅእ ኣለኹ። ንሳ ኸዓ ከመይ ጌርና ኣብ ጉግል ብፎቶ ሰርች ከም ንገብር ከርእየኩም እየ ማለት እዩ። እዚ ንምንታይ ይጠቕመና እንተ ደኣ ኢልኩምኒ፣ እዚ ንኣብነት ሓንቲ ፎቶ ምስ ትህልወና፣ እታ ፎቶ ኸዓ ብዛዕባ እንታይ ምዃና ጠቕሊሉ ዋላ ሓንቲ ሓሳብ ዘይብልና ወይ ድማ ንፈልጦ ነገር እንተዘይሃልዩ፣ ኣብ ጉግል ኣፕሎድ ጌርና፣ ጉግል ከዓ ልክዕ ከምቲ ብፅሑፍ ዝሃብካዮ ሰርች ገይሩ ምስኡ ዝመሳሰል ውፅኢት ርእዩ፣ ብዛዕባ እታ ፎቶ እንታይ ምዃና ብምሉእ ሓበሬታ ከምፃልካ እዩ ማለት እዩ። ስለዚ ናብታ ቪድዮ ከብለኩም። ቅድሚ ምጅማርና ግን ኣብ ዩቲዩብ ቻነል ኣቲኹም ኤኬ ድሮይድ ኢልኩም ድሕሪ ደኣ ሰርች ጌርኩም ከምዚ ከምፃልኩም እዩ። ኣብዚኣ ኤኬ ድሮይድ ትብል ብእንግሊሽን ብትግርኛን ዘላታ ኣብኣ ኣቲኹም ሳብስክራይብ ግበሩለይ። ቪድዮታተይ እውን ቸክ ግበርዎም፣ ብዙሕ ቪድዮታት የእትየ ኣለኹ። ስለዚ ካብዚ ብምቕፃል ናብታ ቪድዮ ከብለኩም ማለት እዩ። ሓራይ ብመጀመርያ ኣብ ጌለሪ ኣትየ እተን ዘለዋኒ ፎቶ ወይ ድማ እተን ዝደለኽዎን ፎቶ ከርእየኩም እየ ማለት እዩ። ሓራይ ጌለሪ ኣቲና ኣብዚኣ ዳውንሎድስ ትብል ዘላ ፎልደር ክልተ ፎቶታት ኣለዋኒ። ስለዚ እዚኣን እዚኣን ማለት እዩ ክልቲአን። ስለዚ ዘን ፎቶ እዚአን ብዛዕባ እንታይ ምዃነን ኣነ ኣገዲሰናኒ ኣለዋ ክፈልጥ ደልየ ኣለኹ ንበል። ንኣብነት እዚ ቦታ እዚ ትርእይዎ እንተ ደኣ ኣለኹም ኣዝዩ ፅቡቕ እዩ። ኣጋጣሚ እዛ ፎቶ እዚኣ ምስ ረኣኽዋ ብዛዕባ ናይ ምንታይ እዩ ኣበይ እዩ እዚ ቦታ እዚ ኢለ ክፈልጥ ምስ ዝደሊ ወይ ድማ እዛ ፎቶ እዚኣ ርእየ ብዛዕባ እንታይ ምዃና ክፈልጥ ምስ ዝደሊ ኣብ ጉግል ከይደ ክረኽበን ይኽእል እየ ብቐሊሉ ማለት እዩ። ስለዚ ኣብ ጉግል ከመይ ጌርና ኢና ሰርች ንገብር ከርእየኩም። መጀመርያ ናብ ጉግል ክሮም ክንከይድ ኢና ማለት እዩ። ኣብ ጉግል ክሮም ከፊተ ኣለኹ ኣነ። ኣብ ጉግል ክሮም ምስ ኣተና በዚያ ሰለስተ ነጥቢ ምልክት ዘላ ኣብኣ ሓንሳብ ክንፀቅጥ ኢና ማለት እዩ፣ በዛ ኩርናዕ። ሓራይ ካብዚ ብምቕፃል ዴስክቶፕ ሳይት ዝብል ኣሎ። ኣብዚ ዴስክቶፕ ሳይት ዝብል ሓንሳብ ንሃርሞ ማለት እዩ። ስለዚ ተመሊስና እንተ ደኣ ነዛ ሰለስተ ነጥቢ ፀቒጥናያ እታ ዴስክቶፕ ሳይት ትብል ራይት ጌራታ ኣላ ማለት እዩ። ስለዚ ፅቡቕ ኣለና ራይት እንተሃልያ። ሓራይ እንደገና ተመሊስና ማለት እዩ። እዚኣ google.com ኢልና ንፅሕፍ። google.com ኢለ ፅሒፈ ሰርች ገይረ ኣለኹ። ሓራይ ብከምዚ መልክዑ ክኸፍተልና እዩ። ቁሩብ እንተ ደኣ ርሒቑኩም ዙም ግበርዎ ማለት እዩ። ብክልተ ኣእዳውኩም ጌርኩም ዙም ክትገብርዎ ትኽእሉ ኢኹም ከምቲ ፎቶ። ሓራይ ኣብዚ ኢሜጅስ ትብል ኣላ፣ ኣብዚኣ ንዓኣ ሓንሳብ ክንፀቕጣ ኢና ማለት እዩ። ኢሜጅስ ትብል ሓንሳብ ሃሪመያ ኣለኹ። ሓራይ ሕጂ እውን ዙም ንግበሮ እሞ ኣብዚ ከምዚ መልክዑ ከፍተልና እዩ። እንተ ደኣ ዝረኣየኩም ኣሎ ኣብዚኣ ካሜራ ምልክት ኣላ። ነታ ካሜራ ሓንሳብ ንሃርማ እሞ ሓራይ ብከምዚ መልክዑ ምስ ከፈተልና ኣብዚኣ ኣፕሎድ ኣን ኢሜጅ ትብል ኣላ። ኣብኣ ሓንሳብ ንፀቅጥ ማለት እዩ። ሓራይ ኣፕሎድ ኣን ኢሜጅ ምስ በልክዋ ከምዚ ገይሩ ኣምፂለይ ኣሎ። ኣብዚኣ ትሕቲኣ ዘላ ቹዝ ፋይል ትብል ኣላ። ኣብዛ ቹዝ ፋይል ሓንሳብ ንሃርማ ማለት እዩ። ሓራይ ከምዚ እንተምፂልኩም ፋይልስ ምረፁ ወይ ከዓ ጌለሪ ዝብል እንድሕር ደኣ ኣምፂልኩም ከዓ ዝበለፀ ጌለሪ ምረፁ ማለት እዩ። ኣነ ፋይልስ ክብል እየ ኣብዚ ማለት እዩ። ፋይልስ ኣትየ ከምዚ ምስ ኣምፃለይ፣ ኣብዚ እንድሕር ደኣ ትፈትኹም ኣብዚ ኣሎ ኮይኑ ኣብዚ ክትመርፅዎ ትኽእሉ ኢኹም። እንተዘይ ደኣ ኣልዩ ኣብዚኣ ወይ ድማ ንምርካቡ ዘፀግመኩም እንድሕር ደኣ ኮይኑ ኣብዚ ሰለስተ ሰረዝ ምልክት ዘላ ኣብዚኣ ሓንሳብ ንፀቅጥ እሞ ከምዚ ከምፃልና እዩ። ሽዑ ጌለሪ ዝብል ኣሎ፣ ኣብዚ ኣብ ጌለሪ ንኣቱ ማለት እዩ። ሓራይ ጌለሪ ኣትየ ኣለኹ። ሓራይ ናብታ ዳውንሎድስ ትብል ፎልደር ኣትየ። ሓራይ ንኣብነት እዛ ከተማ እዚኣ ወይ ድማ እዛ ባሕሪ ዘላታ ፎቶ ሰርች ክንገብራ ኢና ቀዲምና ማለት እዩ። ንዓ ይፀቕጣ። ሓራይ ኣብኡ ከሎ ብቐጥታ ሰርች ገይርዋ ኣሎ። ዋላ ሓንቲ እታ ፎቶ ምስ ሃረምናያ ሰርች ገይሩ ከምዚ መልክዑ ኣምፂልና ኣሎ ማለት እዩ። ዙም እንተ ደኣ ገይርኩም ሕጂ ቁሩብ ኣብዚ ማናሮላ ዝብል ኣምፂልና ኣሎ፣ ኣብቲ ጉግል ሰርች ማለት እዩ። ባዕሉ ዘምፅኦ ማለት እዩ። ብዝበለፀ ዝመሳሰሉን ውፅኢታት ኣምፂለይ ኣለዉ ማለት እዩ። ንኣብነት ኣብዚ ታሕቲ እንተሪኢኹም ልክዕ ንዑ ዝመስል ፎቶታት ብምሉእ ኣምፂለይ ኣሎ። እቲ ፎቶ ኑ ከዓ ብትኽክል ተመሳሳሊ እዩ። እቲ ቦታ እውን ንሱ ባዕሉ እዩ ማለት እዩ። ስለዚ እዚኣ ከምዚኣ ገይረ ኣምፂለይ ኣሎ ማለት እዩ። እቲ ቦታ ማናሮላ እዩ ዝብል እንተደልየ ክኸይድ ይኽእል ማለት እዩ። ሕጂ እቲ ሽም ሒዘ ኣለኹ ወይ ድማ እቲ ቦታ ፈሊጠ ኣለኹ ማለት እዩ። እታ ካልኣይቲ ፎቶ መሊስና ከማ ጌርና ሰርች ክንገብራ ኢና ማለት እዩ። ኣብዚኣ ካሜራ ምልክት ዘላ ኣብኣ ሓንሳብ ንፀቅጥ ማለት እዩ። ኣብዚኣ ዝረኣየኩም እንተ ደኣ ኣላ። ከምዚ ምስ ኣምጻልና ኣፕሎድ ኣን ኢሜጅ ንብሎ። ሓራይ ቹዝ ፋይል ንብሎ ኣብዚ። ሓራይ ፋይልስ ዝብል ንመርጽ ኣብዚ። ሓራይ ኣብዛ ሰለስተ መስመር ምልክት ዘላ ኣብኣ ሓንሳብ ንጸቅጥ። ድሕሪኡ ጌለሪ ንኣቱ። ኣብዚ ዳውንሎድስ ዝብል ንኣቱ። ንኣብነት እዛ ካልኣይቲ ፎቶ እዚኣ ኸዓ እንደገና ሰርች ክገብራ እየ ሕጂ። ንዓ ኦኬ ምስ በልክዋ ኣብኡ ከሎ ብቐጥታ ሰርች ክገብራ እዩ ባዕሉ፣ ካልእ ዝገብሮ ነገር የለን። ሓራይ ከምዚ መልክዑ ኣምፂልና ኣሎ ማለት እዩ። ስለዚ እታ ፎቶ ኣብዚ ንዓ ዝመሳሰላ ብዙሓት ፎቶ ኣምፂለይ ኣሎ። ንኣብነት ኣብዚ እንተ ደኣ ትረኣየኩም ኣላ፣ ኣብዚ ኣምፂለይ ኣሎ። ተወሳኺ ፎቶታት እንተ ደኣ ክትርኢ ደሊኹም ኣብዚ ቪዥዋሊ ሲሚላር ኢሜጅ ዝብል ዘሎ ኣብቲ ልዕሊ ፎቶ ኣብኡ ሓንሳብ ንጸቅጥ። ኣብዚ ብዙሕ ፎቶ ተወሳኺ ፎቶታት ኣምፂልና ኣሎ ማለት እዩ። ስለዚ ተመሊስና እንተ ደኣ ርኢናያ እዛ ፎቶ ሰርች ምስ ገበርናያ እዚኣ ፊልም እያ ይብለና ኣሎ። The Fault in Our Stars ትብል ፊልም እያ ይብለና ኣሎ። ስለዚ ነታ ፊልም ከይደ ክሪኣ ይኽእል እየ ማለት እዩ። ስለዚ ብዛዕባ እንታይ ምዃና እዛ ፎቶ እዚኣ ፈሊጠ ኣለኹ ማለት እዩ። ስለዚ ከምዚ ጌርና ኣብ ጉግል ብፎቶ ዘድልዩና፣ ክንፈልጦም ዝደለናዮም ፎቶታት እንተ ደኣ ኣለውና ኣብ ጉግል ከምዚ ጌርና ሰርች ጌርና ክንረኽቦም ንኽእል ኢና ማለት እዩ። ስለዚ ናይ ሎማዓንቲ ቪድዮ ነዚኣ ትመስል ነይራ። ተፈቲኹማ ላይክ፣ ሼር ግበሩለይ። ሕቶ እንተለኩም ኣብ ኮመንት ጸሓፉለይ፣ ብዝተኻእለኒ መጠን ክምልሰልኩም ክፍትን እየ ማለት እዩ። ኣብ ቀጻሊ ክሳብ ንራኸብ ሰላም።